إنا نفتوكم كبرى سمعتنا إزي أما أزر سماي زغرب راديون تيفن سلامنا يو راديون تيفن سلامنا كل جزء كابس عشوعتن فرعان كساب شمونته مشت يمحل علف كم وترو لهم سنبتون باستفلالي أقل تزغرب مدبنا كتكتاتلو بحاجوس نقدمكم دقي مخبرنا أملاخ وكل اتتوهي بنزول لأرستي كاب حق أملاخ ريحكا بزمت أكا مخاد زوردو سعبين زبل مالتي ما بقسو صحفنا دما متحف مسافنتي معرف شمونتا كاب حدث قاب قطري حموش تزولو بسم قويتانا نيسوس كرستسم كم بوئي كم زد ما يبل بتي زبن اتي دما اب اسرائيل نقوس اي نبرن اتوم نقدان دما كساعتا معلتي اتيا اب منغو نقد اسرائيل رستي اي نبرمن نبر امو بتي زبن اتي زنبرلو رستي يدليو نبرو شعو اتوم دك ادان مدري كسليو كمرمرون كاب عاليتهم كاب بزلو فقادهم حموشت فقيدهم حموشت سبعي حيالات سبات كاب صرعان كاب اشتعلن سددو امو تديدهم دما كيدكم نتا مدري مرمروا بلوم نساتهم كا نابكرن افرم نابيت ميكال مصو اب اون حدرو نساتهم ابيت ميكال كلو دمتي اتي من اسيلواوي كا سمع امو نابو اجليسهم من نابزي امصاكا كابزيخ نسخا انتي تجبر علخا ابزخ انتي علوكا بلو نسو دما ميكا كمزن جبرلي نسو احديروني انا خاني كهن اخونو بلوم نساتهم دما اذا نحنا انخدا زلنا من قدي اتقنعنا انت خويناس كنفلت اسي بجخا نأملاخ طيقلنا بلو اتي كهن دما اذا اتخدوا زلخم مقدي اب قدم غزي حدا نجر كاخو قبر خلو نري نتي لواوي بمنتهي سميعمون تدعي بمنتهي لليوم تدعيلنا حدا نجر جيروم تاجيروم دمتنا لواوي سميعمو خا نري مالتي نايت لواوي دمتي سميعمو مسمعوا او ابز مسافنت معرف 10 شمونته مالتي انت اينا نرئ زلنا دمتي نايت لواوي سميعم نساتم ابيت ميكا خلو دمتي ابوص 3 معرف 10 شمونته مسافنت اذن ببزلخو نساتم ابيت ميكا خلو دمتي من اسي لواوي على ليو امو نابو اغليسم من نابزي انصاكا ابزخه نسخه انتي تجبر علخا ابزس انتي علوكا بلو قال نجر زستو علي مسلو قال نجر زللي مسلو مخنياتو الزلواوي ابز بيت اوتاتسي انتي يجبر انتي يلكا ابزس انتي يلكا إلو كز إلهم كحتو خلو نرئ مالتي قروب من اللي يزرخبو يمسلو انت خونق إذا سبعي ويدما إزمن إسعي كم زي لماليس اللهم كم زي لماليس اللهم نسو دما ميكا كمزن قبر اللي نسو دما أحديروني أحدرنا أنا خا كهن خونو بالكو بلوم كمزن جيرو اللي أبيتو حديروني بوزح صبو نجار جيرو اللي ميكا كمز جيرو اللي ميكا كجلجل دق أجلجلت كفيتو اللي أمدا ميكا جلجل اللقو اندابلا 10 ጊዜ ሚካ እንዳበለ ከደጋግመሎም ምስ ጀመረ ንሳቶም ውን በትናቱ ድምፅን በትናቱ ዘረባን በቲ መንፈስ ናይ ጣዖታትን ክጥለፉ ከለው ንሪኦም ማለት እዩ ሓሳቦም ክውሰድ ከሎ ንርኢ ናይ እግዚአብሔር ቃል ክዛረበና ከሎ ኣብ ኤፌሶን ምዕራፍ 18 19 ዝርገት ኣለዎ እሞ ብወይኒ ኣይትስከሩ ብለና ዝርገት ኣለዎ እሞ ብትሰምዕዎን بتريقون أي تسكر زرقت اللومو بزسمع نجر أي تسكر بسمع نجر يسكركاي سخرام طوعي نجر كجبر أي كألني سلزت تسمع نجر ما أذنكا يطفئ تسمع نجر تقند ناتكا رأي ويدما نتناتكا قند تهلقوخا كزرارك يقبري
بزح مسمعن بزح مرأين زت حواوسة نجر مسمعن مرأين نتنات كنجرون كزرجل كاي جبري سلازم تايلو زرقت على ما بوين أيتسكروا بز سمع نجر أيتسكروا بزرق نجر أيتسكروا لو ما أب عالمنا كندي نجر يسمع كندي نجر يزرق كندي نينا يسمع خانينا كتقدف نينا يدقيف كانت حد نينا كتقبل حوس واسي سلازي أملاخ يردأنا كابز كل نجر واتينا نتادم تصبونات رايكن سمع كبرنا قويتا يخون ما تصحب قدس أباقي أيسي دمت أي سمع عين يدبلنا دمت خال أنت سمعينك أي قالبا أملاخ إن قالوا له دقا يهابنا دمت سمع له إذن يهابنا منفسه إذننا أجزابير يخفطو إزوم سبات زيهم كما أيكونون نتد سمعوا وزنبارو ملؤ لبومن حسابون قلبومن سلازهابو ورد بؤو تماليهم كفتزر رأيهم كأ شفتخ قبر خلو نريهم ويمدما ناب هيوتهم طاوتات كعدم خلو نريهم قتلنا خنريهم مينا إيسوس كرسس قويتاي بمزر رابو بمنفس نايتهم طاوتا كسحبو خلو نريهم مالتي بتمنفس طاوتات انتا كوينة تسحبهم نريهم إيسوس أبلع خلو قويتاي متصحب قدسنا خزاربنا خلو قد انتا يبلنا نسخاتكم كن كافت قدس قبعات علكم لنا قدامي ملأختي وانس معرف كل تقص عسان شلشتن كافت قدس قبعات علكم وما نخلو تفلتوا خيم بلنا سلسة حواتي كافت قدس قبعات تقبلنا إنا كافت قدس منفس تقبلنا إنا أبز الزمن زلنا بخريستوس يسوس حدش تولد زقنا نايك زي أبهر منقسن كهنات زقنا نايك كريستوس سعبت زقنا كريستيان زقنا الشمنا كافت قدس قبعات تقبلنا إنا نقول خنا لليلو نخل مللي منفس توهيبنا إنا مللي قبعات توهيبنا إنا منفس እግዚአብሔር أبانا حدير الله خبرنا أملاخكن ስለዚህ መንፈስ ጎይታን መንፈስ ካልእን ከነለለሉ እንخل ዘለል ማንነት አለና ግን ንንቃሕ منقح يدلينا متقح يدلينا أو أنت دا نقحنا أنت دا أخمت مصحف قدس زبلنا خا تتنقيقنا بلبنا نقويتا إنا درسنا له تتنقيقنا نقويتا إن دا تزاربنا له كبرنا أملاخنا يكون كومي دبل أما مصحف قدسنا نتايلو أفتي أوفيسن معرف عصر شمنتن عصر جعتن مستزاربنا نتايلو بمنفساو قنا بمزمور بمسغانا بمنفساو قنا نحد حدكم إن تزاربكم منفس قويتا يملأكم إلو مزررابكا مسمان انتاي تزارب بتزاربكا زولو عيناي منفسي انتاي مللا يدلينا يكبرنا أملاخكم إذن دا قبركم تا يملأكم إلنا منفس أملاخ يملأكم حانتي نسق أندات معكو خلوخس بتعمل بيستن كفتني ملأخت خباكم يا قويتا شو يبارخ قبل قاس معرف عسران 4 كاب قصر 13 سقاب قصر 33 زلو كلتا حواريات كاب يورسالم وطيم ناب إماهوس اتبال سوسا ستدو زرحقتا زخودو زنبارو كلتا جغانو حواريات بزعبو ناب لبي متي خبرنا أملاخوخن انتايو ناب لبي زمتا إزوم سبات زيوم كاب يورسالم وطيم كافتم قالوت حواريات تفاليوم يخدي زلو ناب إماس وسط بحال مدري يخدي زلو نجر جن اندخلوا خلوه حدا نجر يقبرون يرم انت يقبروا نحد حدهم قال أملاخ يزاراربون يرم بزعباتي كبر زخوانة كرسوس ود أملاخ سلا سقلاتو سلا موتو سلا مسقالو سلا أملاخنتو سلاتي سقعتا زتسقل اللهم معلتي أب إسرائيل زقبرو زنبرة محرة سهلا عبيت أمراتون إنا تزاربو أمن قد يخدون يرم كبرنا أملاخ زخدوا زلوكو كاب يورسالم ناب إيماهوسي ناب كاله من قد يم زخدوا زلو ناب عصام كقفون خون خول يم زخدوا زلو انت خونا جنا ززاربو زلون إنا قهاين إنا حزنون إنا تسمع بوشتهم ززاربو زلون بزعبات عري أملاخي كبرنا قويتا يسوس كرساسهم إذن لا تزاربون دخلوا جن كرساس ود أملاخ بأكل أما أقلم تراخيب خبرنا قويتا يغن شو انتايلوا إذن دا قهاكمن إن دا حزنكمن تزاربوا لزلوكم زي بزعبان تايلوا السمك أخمزي لمو أبز سلسة معالت زي تقبر أب يورسالم زي تفلسي نسخة قاشا دخوين كأخاي لمو السخن تايلوا
بزعبا يسوس بعل نازريت اندا زورة صبق زقبرة فريساويان صحفتن قنا وسيدهم بساقلوه من كل نقرات قن أنستي كم قبر وطين كم زستنكرانا ريسا قويتا أم قبر كم زيلة نسون كم زتنسأ ملأخت كم زبسرون بزعبا زسي آي تفلت عندها إلهم كحتو خلون الرمالتي نخلي لي وجن عندهم قرب تصوير النبرايلو اندخلوا خلوه مدر مسيو الصومنا بجزا خاتو كريستوس كاخم زخي نس مسألة جن انت إلمو قد إلمو نو مسيو نبي كتكي ناب جزا أتو إلمو أب جزا مسأتو ما أدم سكربو جن باريخو مسحابهم يعينتهم تخفتامو كريستوس يسوس قويتا مخانو على لي وبلنا كبرنا أملاخوكن بتاش عساعات كأنت إلم أفتمن قدي نتنك على كتنتنا نخلوكو لبنا يندنا نيري إلهم هاليلويا لبنا يندنا نيري حجر ما بزنطاي لنا نملت نبي يرسالم إلو نبي يرسالم كم الله سخلون نري يسوس أبل الخلو قويتا تاي قبل دالي قدسان حواتي قال أملاخ كتزارب انت دا جمير كان مستمى زرارب تخا زربخا قال اكزيابير تخوينو قال تلعل تخوينو قال تحق تخوينو قال أملاخ إيت تخوينو منفس قويتاي ملأكا قويتا بعلو متأكا نبكال منقد دكوا تخيي تلخا متسيو منقد خيستخا خلقا متسيو نبقنع قدناي مرحكا قال منفس أنت على الوكاني سلازي نظم حموش جاقانو كنت على لوم زقبرو ناي طاقت منفس كنت على لوم بقبيلهم نافكالو قدنا خدو زقبرم بزعبا أبيت ميكال زلو طاقتن مثلن جنزبن كزاراربو متجمريم بشون قويت يسوس كروساس نادريتاوي كابزز مسألة منفس اجزي أبيهر يحلونا اجزي أبيهر يبالهنا اجزي أبيهر كابز خمزز مسألة ودكت يبالهنا يسوس قويتاي سلازي مزر رابنا قال እግዚአብሔር ይሁን ምስትንታና ቃል አምላክ ይሁን ዳስ ስለዚህ ሙሴ እግዚአብሔር ነ ኢያሱ አምዕራፍ ሓደፍት ቁጽ 8 9 ገጹ ክዛረቡ ከሎ እንታይ ኢሉ ነዚ መጽሐፍ ሕዝቢ እዚ ለይትን መዓልትን አስተንትኖ እምበር ካብ ኣፍካ ኣይትፍለዮ ኢሉ ሽዑ ክቐንዓካን ክሰልጠካን እዩ ናብቲ ኾዶ ዘበለ ኣነ ምሳኻ ክኸውን እሞ ኣይትፍራሕ ኣይትሸበር ኢሉ ኣነ መራሒኻ ክኸውኔ ኣነ ጓሳይኻ ክኸውኔ ክብሎ ከሎ ንርኢ ቃል ኣምላኽ ካብ ሂወትና ክፍለ ኣይግብኦን ምዝርራብና ቃል ኣምላኽ ትምህርትና ቃል ኣምላኽ መዝሙርና ቃል ኣምላኽ ኣገልግሎትና ቃል ኣምላኽ እንተ ደኣ ኮይኑ ኣምላኽ ኣይሓድገናን ክንስሕት ኣይገድፈናን እዩ ሃቐናና ካልእ እንተ ኮይኑ ግን ካልኦት መንገድና ከግልሱና ይኽእል እዮም ስለዚ እዞም ሰባት እዚኦም በዚ ዕላል እዚኦም ተሳሒቦም ሽዑ እንታይ ክብሎ ከለዉ ንርኢ እምበኣር ከስና ኣምላኽ ሕተተልና ኢሎም ሽዑ ደየለ ሕተተልና ንኣምላኽ እዚ ሕተተልና ኢሎም ንኣምላኽ ንእግዚአብሔር ሲ እዛ ንኸዳ ዘለና መንገዲ ሰልጠና ዲ ኣይሰልጠናንስ ሕተተልና ኢሎም ንሱ ድማ ናይ ልቦም ሂቦም እምበር እንታይ ደኣ ክገብር ናይ ልቦም ብናይ መንፈሲ ኣምላኽ ክሕተት ኣብ ማእኸል ጣዖታት ኣብ ማእኸል ጣዖታት ኮይኑን ንጣዖታት ዘምልኽን ንጣዖታት ዘገልግልን እሲ ብኡቢሉ ኣምላኽ ተሓቲቱስ ኣምላኽ ክምልስ ምሽ መምክን ይብሉ ዕራብ ኣይመስለንን ግድ ኣይግባአን ኣብ ሆሳዕ ናይ እግዚኣብሔር ቃል ምዕራፍ 14 ቁጽር 8 ክዛረብ ከሎ ኣነ ምስ ጣዖታት እንታይ ኣለን ይብል እግዚኣብሔር ኣነ ምስ ጣዖታት እንታይ ኣለኒ የለኹን ጣዖት ኣብ ዘለዎ ኣነ እግዚኣብሔር ኣምላኽ የለኹን ጣዖት ንዓይ ፍንፉን እዩ ዝብሎ እግዚኣብሔር ስለዚ ኣብዚ ዘበን እዚ ዋላ እውን ጣዖት ኢልና እንተዘይሓሲብናዮም ከም ጣዖታት ኮይኖም ካብ ንኣምላኽ መምለኽን ምግልጋልን ዘግልሱና ብዙሓት እዮም እሞ ንጠንቀቕ ምስልን ስእልን ንኣምላኽ ኣየኽብሮን እሞ ንጠንቀቕ ስስዕና ኣምላኽ ኣየኽብሮን እሞ ንጠንቀቕ ንመለስ ስለዚ ኣገልጋሊ ጣዖታት ገይሮም ንዕኡ ክሓትዎ ከለዉ ኣምላኽ እንታይ ይብል በጀኻ ሕተተልና ክብልዎ ከለዉ ንርኢ ኣምላኽ ኣብ ማእኸል ጣዖታት የለን ካብ ማእኸል ጣዖት እሲ ህደም ይድብለካ እምበር
أملاخ بعلو أمندات أوتات أيركبني قدامي ملأختي يوحنس معرف حموش قصة عيسان حدن كزارب كلهم أتم دك إيلو كاب طاقوتات تحلو محلاو كألو مالتي مهدام الله محلاو كألو مهدام تراي كنا مخديات السيطان منفسي أبي اللون دامن الله يتفلت أنيخا محلاو قداسي متحف قدس مزمور 219 كزارب كلهم تايلو ጎበዝስ ይህን መንገዱ ብምንታይ ይሕልዋ ኢሉ ከም ቃልካ ብምጥንቃቅ ክብርና ኣምላኽ ይኹን ጎበዝ ንመንገዱ ብምንታይ ይሕልዋ ከም ቃልካ ብምጥንቃቅ መንገድና ንሕልዋ ከም ቃል እግዚአብሔር ብምጥንቃቅ ንቃሉ ለይትንቃትርን ብምስትንታን እግዚአብሔር ብዛዕባ ምስልን ስእልንሲ እንታይ ይብል ኢልና መጽሐፍ ቅዱስ ፈትሽና ኣምላኽ ዝበለና بمفلات نعوخا بمنباري كبرنا أملاك أخر تنسى خبزي كنحلو إجابير يدلينا نوزع نتحلو خا قويتها شمو يبارا قدامي كورنتاس معرف 10 تخل تخزارو كلهم أوتات ناي مسحب تقولوا اللوم كاب أتوم هدوم يبل كسحبو خليهم قالي أم بقاتهم تسحبهم كيدوم يبلنا تزي أوتات ناي مسحب تقولوا اللوم نحنا إنا كنتنقى زلنا مالتي أبزبناون كنتنقى زلنا نحنا إنا تزيكوينو حدا قناي كنفلت رايزيكو الناس عزينا غاباتهم كنوزن كنرحقن يقبأنا يسوس أبلع الخلو قويتاي إلوام إذا تخدوا زلهم من قدي أبقد مجزي أبهير يامو بك أخسلتكم يخيدوا بك ناي سلام يلوم أبي كويني بيناي منفسيو منالبات نتو مناتو أمالختي حتى تكون خيليو انت كونو قد أذن زي بلهم دي سمعو أفكا زي بلهم زي زارو بيهم كاب قزاء رؤسو دا أنبر سلازي حواتي كاب نزز مسل نقر رأسنا نحلوه نتنقى نملت يسوس قويتاي أبزداق معرف سالاسان كلتن كزارو كلن تايلو እግዚአብሔር በይኑሲ መርሖም ንህዝብ እስራኤል መርሕዎም እግዚአብሔር ኣብዚ ኩሉ በረኻ ተመሪሖም እዮም እንዳዳንሲ ተመሪሖም እዮም ምስ ኩሉ ህዝቢ እስራኤል ተጓዒዞም እዮም ካብቶም 12 ነገድ ሓደ እንድም ተመሪሖም እዮም ክብርን ኣምላኽ ይኹን እግዚአብሔር ክመርሖም ከሎ ሪኦም እዮም 31 ነገስታት እግዚአብሔር ኣብ ቅድሚኦም ብዘይ ገለ መሳይላት ኣብ ቅድሚኦም ከም ሽምዓ እንዳቀለጠ እንዳሰዓረ ክሕልፎም ከሎሲ ሪኦም እዮም شعز مرحهم ببرو زستسرح نجرس أين برن من البات بعل أرون صريح ما متقينهم كأني أو تعرفهم يا يسوع قويتاي سلزي عبي يجيجا عبي صحتهم نريهم مالتهم بتعمل مالتهم سلزي مزر رابنا يومي بتهيا وزخنا قال بتهيا وزخنا نجزي أبير قال يخون لنا خبرنا أملاقنا يخون أب مسافة معرف 10 شومنتن كأن رأيه سعبين ناتهم انتاي كم زخنة 10 سقاب 10 نرأيه انتاي سعبينو نابي كم زودقهم مش رشتو أبي كم زودقهم نرأيه يسوس كويتاي 10 شومنتن قاب 10 تحموش بشون كويتاي يسوس كم ببين نبيت إتي نبيت إتي أبيت ميكا زنبر من سيلوي أجلسوا بزعبوا تعنا كملص خلوا مالتهم لكدان سليم تمليسهم نابهزبهم كيدهم شعو مستم عطوات سبات سقعش لشمي تزخون عطوات سبات حيزهم مسموتسو زقبروا قدامي نجر انتهي نحريلنا نابتا بيت تيام تمليسهم نابزان داميكا شو انتايلو نبيت إتي أبيت ميكا زنبر من سيلوي أجلسوا بزعبا طعنو خات أيقوا أتم كابدك إدان أتصور وج التعاطقوا شدش لمي يتسابعي أب دقة دو إلهم نبرو أتم نتهاجر كسليو كيدهم زنبرو حمش تسابعي دما إتي كاب كاهن مستم أتصور وج التعاطقوا شدش لمي يتسابعي أب دقة دو إلهم كلو ديبو نابو آتيوم نتي التتصربة مثلا نتي إفودن نتي
ህስን ነቲ ዝፈሰሰ ምስልን ወሰዱ እዚኣቶም ናብ ቤት ሚካ ኣትዮም ነቲ እተጸርበ ምስልን ነቲ ኤፎድን ንተራሞፈስን ነቲ ዝፈሰሰ ምስልን ምስ ወሰዱ ነቲ ካህን እንታይ ትገብር ኣለኻ በሉ እቲ ካህን ከ እንታይ ትገብሩ ኣለኹም በሎም ንሳቶም ከ ኣስቕበል ኣፍካ ብኢድካ ሒዝካ ምሳና ኪድ እሞ ኣቦን ካህንን ኩነና ኣብ ቤት ሓደ ሰብኣይ ካህን ሙኻንዶ ወይስ ኣብ ሓደ ነገድ ኣብ ሓደ ዓሌት ኣብ እስራኤል ካህን ሙኻን ይሕሸካ በልዎ ዝገርም ነገር ልክዕ ኣትዮም ዝገበርዎ ነገር እንተደኣ ኮይኖም ሰራዊቶም ሒዞም ህዝቢ ሒዞም ምስ ተመለሱ ንቅድም ዝገበርዎ ናብዚ ቤት ሚካ መፅኦም ናብዚ ለዋዊ መፅኦም እንታይ እዮም ገይሮም ነቲ ምስልን ነቲ ስእልን ነቲ ጣዖታትን ወሲዶሞ እቲ ለዊ እንታይ ትገብሩ ኣለኹም ዘይናትኩም ንብረት ተልዕሉ ኣለኹም እንተበሎም ድማ ኣፍካ ሓዝ ምሳና ተበገስ ኢሎሞ ማለት እዩ እሱ ጥራይ ደይኮን ንዕኡ ኮላይ ሒዞሞ ከይዶም ወሲዶም ድማ ኣብ ማእኸልቲ ህዝቢ እንተዳ ቀፂልና እቲ ፅሑፍ ወሲዶም ድማ ኣብ ማእኸልቲ ህዝቢ ኣእተዎ ይብለና ንገዛእ ርእሶም መውዳቆም ንገዛእ ርእሶም ምስሓቶም ከይተርብሲ እንታይ ኮይኖም እታ ዓንተ በዘንበብናያ ቃል እዚኣ ራእይዋ እስኻ እኹል የትብል ፈላጥ የትብል ናይ ኣምላኽ ሰብ የትብል ኣብ ቤት ጣዖት ምህላውካሲ ሓደገኛ እዩ ንኻልኦት ጥፍኣት ኢልዎ ስለዚ ወሲዶም ንባዕሎም ምስሓት ጥራይ ዘይኮነ ወሲዶም ኣብ ማእኸል ህዝቢ እስራኤል ወይ ከዓ ነገድ ዳን ከእትውዎ ከለዉ ንርኢ ማለት እዩ ዝገርም ነገር እዩ ነዚ ጣዖታት ወሲዶም ሲ ኣብ ማእኸል ትኽቡር ህዝቢ እትዮሞ ወሲዶም ሲ ናብ ማእኸል ዝቅዱስ ህዝቢ ሕሩይ ዝኾነ ህዝቢ የእትዮሞ ንምስሉን ንጣዖታትን ንካህናቶምን ሒዞም ናብ ማእኸል ህዝቢ ናብቲ እግዚኣብሔር ዝሓረየ ህዝቢ ናብቲ ብእግዚኣብሔር ዝተረኣየ ህዝቢ ናብቲ ክወርስ ዝግብኦ ህዝቢ ጣዖታት የእትዮምሎም ኣገልጋሊ ጣዖት የእትዮምሎም ዝገርም ነገር እዩ ስለዚ ረኣዩ ናይ ጣዖታት ኣሰራርሓ ሳዕቤኑ ቀሊል ነገር ከም ዘይኮነ ልብኻ ምስኦም ምጥፋእ ልብኻ ብስስዕ ምስሓብ ልብኻ ብዚ ናይ ዓለም ነገር ምኻድ ማለት ፍጻሚኡ ኣብ ሓደ ጥራይ ኣይኮነን ሰይጣን ሓደገኛ እዩ ንእሽተይ ነገር መእተዊት እንተዳ ረኺቡ ከም ዝፍልሖ ንእሽተይ ጉላ ምስ ሰርሐ ጉላ ይድበሃል ፍልሖ ዝነብረሉ ማለት እዩ ኣብ ንእሽተይ ኣብ ግራት ንእሽተይ ጉላ ክሰርሕ እንድሕር ጀሚሩ ተኣኽለኒ የላ ሱ ኣይብልን ኣብ ኣይባዛሕ ነታ ጉላ የዕብያ ኣብ ኣይባዛሕ ነታ ጉላ የዕብያ ስለዚ ፀላእ ሓደገኛ እዩ ንእሽተይ መእተው ስፍራ እንተዳ ረኺቡ ብኡ እንዳገበረ እንዳበርበረ እንዳበዝበዘ ናብ ብዙሕ ነገር እንታይ ይገብር ይኣቱ ንብዙሕ የጥፍእ ይልክም ማለት እዩ ስለዚ ረኣይ ለዋዊ ኣገልጋሊ ርእሱ እንተዘይሓልዩ ርእሱን ህዝቡን ጥፍኣት ይኸውን ማለት እዩ ንብዙሕ ዕንቅፋትን መጥፍእን ምክንያት ይኸውን ናብ ማእኸል ህዝቢ ሂዞሞ ኣትዮም እሱ ጥራይ ኣይኮነን ብጣዕሚ ዝገርም ሳዕቤኑ ከቢድ ውድቀት ካብዚ እግዚኣብሔር ኣምላኽ ይሓልወና ኣምፂኦም ናብ ቤት ኣብ ቁፅሪ 31 ከም ብበልኩም እየ ኣብዚ ምዕራፍ 18 ማለት እዩ መጨረሽተኡ ስጋዕ ክንደይ ከቢድ ሓደጋ ከም ዝኾነ ማለት እዩ 31 ብስም ጎይታ ኢየሱስ ክርስቶስ ከምዚ ይብል እቶም ደቂ ዳን ድማ ነቲ ፅሩብ ምስሊ ንርእሶም ኣቆምዎ ክሳዕ እታ ሃገር እትማረኽ መዓልቲ ዮናታን ወዲ ጌሾም ወዲ ሙሴ ንሱን ደቁን ንነገድ ደቂ ዳን ካህናቶም ኮኑ እታ ቤት ኣምላኽ ከዓ ኣብ ሽሎ ክሳዕ ዘላ ኩሉ ዘበን ነቲ ሚካ ዘገልግሎ ፅሩብ ምስሊ ንዓታቶም ኣቂሞምሎም ነበሩ ይገርም ኣብ ቤት እግዚኣብሔር ኣምላኽ ጣዖታት ኣብ ቤት እግዚኣብሔር ኣምላኽ ተደርዲሮም ክስገደሎም ክምለኾም ጀሚሩ ሃገር ስጋዕ ትማረኽ ስጋዕ ናብ ውድቀት ትኸውን ስጋዕ ሃገር ትማረኽ ግዜ ኣብ ቤት እግዚኣብሔር ኣምላኽ ጣዖታት ተቐሚጦም ምስሊ ገይሮም ንዓቶም ኣቐሚጦም ንዕኦም ከምልኹን ከገልግሉን ጀሚሮም ይባላሃና ይድበሃል ኣብ ሉቃስ ምዕራፍ 19 መጽሓፍ ቅዱስ ክዛረበና ከሎ ቁፅሪ 46
ጎይታናን መድሓኒና ኢየሱስ ክርስቶስ ናብ ቤት መቅደስ ምስ መፀ እታ ቤት መቅደስ መዓት ሸቐጥ መቐጥ መሊእዋ ፀኒሑ መዓት ጋዕ ገልጠ መሊእዋ ምፀንሐ ቤተይሲ ቤት ጸሎት ቤት ምህለላ ትበሃል ቤተይስ ቤት ቅድስና ትበሃል ስኻትኩም ግን በኣትኳ ኣጓሓላሉ ጌርኩም ኢሉ ነትብኡ ዝነበረ ብሙሉእ ንኣምላኽ ዘይኽብር ብጭጉራፍ ገይሩ እንዳፀራገፈ ኣውፂዎ ይብለና ናይ እግዚአብሔር ቃል ኣውፆ ቤት ኣምላኽ ቅድስቲ እያ ቤት እግዚአብሔር ክብርቲ እያ ቤት ኣምላኽ ቅድስቲ እያ ሎሙ እውን ንቤት እግዚአብሔር ኣምላኽ ብቅድስና ክንሕዛ ከነገልግላ ይግባአና እዩ ንኣምላኽ ዘይክብር ማንነት ንኣምላኽ ዘይክብር መፀውዒ ሽምና ዝተፈላለየ ናብ ቤት ኣምላኽ ሒዝናዮ ንመፅእ ካብ ደገ ንሕና ብዝተፈላለየ መንገዲ ዘምፃናዮ ምሳና ዝተኣታተወ ሒዝና ናብ ቤት ኣምላኽ እንተዳ ኣቲና ህዝቢ ኣምላኽ ብምሉኡ ናብቲ ኣምላኽ ዘይከብረሉ ጎደና ሽፍቲ ክንገብሮ ይከኣል እዩ ፀላኢ ስሩሑ ረቂቕ እዩ ካብዚ ነገር እዚ ክንሕሎ ይግባአና እዩ ርእስና ክንሕሉ ይግባአና እዩ በይናይ መንፈስ ንምራሕ ኣለና ንርእስና ክንምርምራ ይግባአና እዩ ርእስና ክንሕልዋ ይግባአና እዩ ውድቀቱ ንእሽተይ ነገር ኣይኮነን ውድቀቱ ኣዝዩ እንታይ እዩ ዓብይ እግዚአብሔር መንፈስ እዩ እተም ዝሰግድሉ ከዓ ብሓቅን ብመንፈስን ክሰግድሉ ይግባእ ኣቦ ናይ ከምዚኦም ዝመሰለ ስግደት እዩ ዝቕበል ኢሉና ጎይታናን መድሓኒናን ኢየሱስ ክርስቶስ ከምኡ ኢሉና ኣምላኽ መንፈስ እዩ ኣብ ሓድሽ ኪዳን ይኹን ኣብ ብሉይ ኪዳን ንእግዚአብሔር ተባሂሉ ዝቕመጥ ምስሊ ስእሊ የለን እዚ ሕጂ እውን እንተኾነ ዝግበር ስእልን ምስልን ኩሉ ካብ ኣምላኽ ኣይኮነን ሎሚ እውን እንተኾነ ማለት እዩ ኣብ ዝተፈላለየ ክርስትና እምነት ዘለና ምስልን ስእልን ኣብ ቅድሜና እንገብሮ ንዑ ነገልግሎ ንዑ ብስሙ ንገብሮ ዘበለ ኩሉ ኣብ እግዚአብሔር ኣይበፅሕን እዩ ኣምላኽ ኣብ ማእኸል ምስልን ስእልን ኣብ ማእኸል ጣዖታትን ኣይርከብን እዩ ኣምላኽ ብወዲ ኢየሱስ ክርስቶስ ኣቢሉ ብመንፈሱ ዝርከብ ኣምላኽ ጥራይ ክብሪ ንጎይታ ይኹን ቤት ኣምላኽ ቤት ጸሎት እያ ቅድስቲ እያ ኣምላኽ መንፈስ እዩ ብመንፈስ እዩ ከዓ ዝግልገል ኢየሱስ ኣብ ልዕሊ ኩሉ ጎይታ እዩ ስለዚ የሕዋተይ ይረኣዩ ኦፌሰን ምዕራፍ 1 ቁጥሪ 18 ክዛረበና ከሎ ሃብቲ ርስትና እንታይ ምዃኑ ክትፈልጡ እደሊ ኣለኹ ኢሉ ንዓና እኮ ኦልሬዲ ብእግዚአብሔር ኣምላኽ ዝተዋሃበና ሃብትን ርስትን ኣለና እቲ ለወው እኮ እግዚአብሔር ርስቱ ነይሩ ብዓብዩ ገዲፍ ወይ ኣብ ውስጥ ናይ እግዚአብሔር ቃል ክዛረበና ከሎ ኤፍሬም ንጣዖታት ተገዚኡ ግደፎ ከይዲ ምስኡ ኢልዎ ዝገርም ከይዲ መሪፁ ንኣምላኽ ገዲፉ ኣምላኽ ግን ርስቲ ሂቡና ናይ ዘለኣለም ርስቲ ስለዚ ነቲ ሓቀኛ ዝኾነ እግዚአብሔር ኣምላኽ ንዕኡ ንጠምት ሓንቲ ጽሑፍ ከንብበልኩሞ በዚ ነገር እዚ ናብ ምዕፃዊ ክኸይደ ክብሪ ንጎይታ ይኹን ዕብራውያን ምዕራፍ 11 እስኪ ከነንብብ ኢና ዕብራውያን ምዕራፍ 11 ናይዚ ዓለም እዚኣ ነገር ንዓይ ንዓኹም ካብቲ ሓቀኛ ናይ እግዚአብሔር መንገዲ ካብቲ ክርስቶስ ኢየሱስ ዝጀመረልና ሓቀኛ ጎደና ቅዱስ ጎደና ዘውፃአና ዘበለ ኩሉ ብሽም ኢየሱስ ካብ ዘበነኝ ዘበንኩምን ይጥፋ ኢየሱስ ኣብ ልዕሊ ኩሉ ጎይታ እዩ ዕብራውያን ምዕራፍ 11 ቁፅሪ 24 ብስም ጎይታናን መድሓኒናን ኢየሱስ ክርስቶስ ሽም ከንብቦ እየ 11 ቁፅሪ 24 ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ዓበየ እሞ ካብ ንግዚኡ ብሓጢአት ባህ ዝብሎስ ምስ ህዝቢ ኣምላኽ መከራ ከጸግብ ሓረየ ናብቲ ዓስቢ ጠመተ እሞ ካብ መዝገብ ግብፅስ ነቲ ፀርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆፀሮ ነቲ ዘይረአስ ከም ዝሪኦ ኮይኑ ተዓጊሱ ፀንዐ እሞ ነቲ ኩራ ንጉስ ከይፈርሐ ብእምነት ንግብፂ ሓደጋ ክብሪ ንጎይታ ይኹን ካብ ንግዚኡ ብሓጢአት ባህ ዝብሎስ ምስ ህዝቢ ኣምላኽ መከራ ክጸግብ ሓረ ናብቲ ዓስቢ ከዓ ጠመተ እሞ ካብ መዝገብ ግብፅስ
ክጠርፍ ክርስቶስ መረፀ ሙሴ ኣብ ቤት ንጉስ እዩ ዝነብር ነይሩ ንግስነት እዩ ነይሩዎ ብዙሕ ሃብትን ሽልማትን እዩ ነይሩዎ ግን ካብ ንግዚኡ ሃብትን ሽመትን ርስትን ናይ ግብፅስ መከራ ምስ ህዝቢ ኣምላኽ መሪፁ ነቲ ዘይርአ ዓስቢ ናብቲ ዘይርአ ዓስቢ ነቲ ካብ ኣምላኽ ዝቕበሎ ዓስቢ ኣተኪሩ ጠመተሞ ንግብፂ ብእምነት ጥንጥን ኣቢልዋ ከደብለና የሕዋት ስስዐ ናይዚ ዓለም እዚኣ ሽመት ዝና ካልእ ንዕኡ ዝመስል ካብ ምኽሪ ኣምላኽ ዘውፅእ ካብ ፍቓድ ኣምላኽ ዘውፅእ ካብ ሓሳብ ኣምላኽ ዘውፅእ ካብ ክብሪ ኣምላኽ ዘጉድል ብሽም ጎይታ ኢየሱስ ክርስቶስ ጥንጥን ኣቢልና ክንከይድ ይግባአና እዩ ንጠንጡኖ ኣምላኽ ንዓይናኹም ዝዓቆረ ክቡር ብዙሕ ዓብይ ነገር ኣሎ ኣምላኽ እሙን እዩ እቲ ምስሊ ኣኩኹምሲ ዝጎደለኩም ነገር ዶ ነይሩ ኢሉ ዝሓትት ኣምላኽ መልሶም ከኣን እንታይ ነይሩ ሃዋርያት ኖ ዝጎደለና ዝበሃል ኣይነበረን ኢሉ ስለዚ ኣቦታትና ከምዚኦም ዝገብሩ ሽመት እዮም ዝሓድጉ ንግስነት እዮም ዝሓድጉ ኤልሳ እንተ ዳ ርኢናዮ ን12 ኣቡዑር ብናሃውቶም ነዊታት ገይሩ ሓዊ ገይሩ ኣንዲዱ ስግኦም ንሰባት ሂቡ ክስዕብ እዩ ብስም ጎይታ ኢየሱስ ክርስቶስ እዝን ኣቦታትና ብፅድቂ ዘቐፀለ እዚ ናይ ክርስቶስ ናይ ትንሳኤ መንፈስ ብሽም ኢየሱስ ንዘበነይ ዘበንኩም ይምርሐና ብኡ ኢና ክንመራሕ ዘለና ስለዚ ንጠንቀቕ ሃዋርያ ጳውሎስ ኣብ ፊልጵ ምዕራፍ 3:14 ክዛረብ ከሎ ናብቲ ሕንፁፅ ዕላማ ኣቢልና ናብቲ ዓስቢ ዓወት ናይ ላዕሊ ፅዋዓ ብክርስቶስ ኣቢለ ይጎይ ኣለኹ ኢሉ ናበይ ናብቲ ሕንፁፅ ዕላማ ኣሃ ኣሜን ሃሌሉያ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ዘለዎ ናብቲ ብክርስቶስ ኣቢልካ ዝእቶ ናይ ሓቂ ናይ ፅድቂ ጉያ ናብኡ ጎይ ኣለኹ ኢሉ እግዚአብሔር ኣምላኽ ንጉያና ብሽም ኢየሱስ ክርስቶስ ብመንገዲ ፅድቂ ይምርሐዮ ኣገልግሎትና ብመንገዲ ፅድቂ ይምርሐዮ ብሽም ጎይታ ኢየሱስ ጎደናና ብናይ ፅድቂ ጎደና ይግበሮ ክብርና ኣምላኽ ሪኢኹም ኣቦታትና ከምዚኦም ዝብሉ ናብቲ ሕንፁፅ ዕላማ ኣቢለ ናብቲ ዓስቢ ዓወት ናብ ናይ ላዕሊ ፅዋዕ ብክርስቶስ ኣቢለ ኣሜን ብሓቂ ኣቢለ ብቅድስና ኣቢለ ብዘይ ምትሕውዋስ ብዘይ ገለ ብፍርሓት እግዚኣብሔር ይጎይ ኣለኹ ኣብ መጨረሽቱ ከንታይ ኮይኑ ኣብ ጢሞቴዎስ ክፅሕፍ ከሎ ሰናይ ገድሊ ተጋዲለ ፅቡቅ ጉያ ጎየ እምነተይ ሓልየ ሕጂ ኣኽሊለይ ክቕበል ይኸይድ ኣለኹ ኢሉ መዛዘሙ እዩ ከዓ ከምኡ ነይሩ ፅቡቅ ጉያ ጎየ ኢሉ ሰናይ ገድሊ ተጋዲለ ኢሉ በዚ መንፈስ እዚ እግዚኣብሔር ኣምላኽ ይወዳእልና ኢየሱስ ጎይታ እዩ ጣዖታት ሳዕቤናቶም ሓደገኛ እዩ ንዓና ጥራይ ደይኮነስ ንርእስኻ ጥራይ ደይኮንካስ ህይወት ብዙሓት ሒዝካ ክትጠፍእ ይገብሩኻ ስለዚ ኣሕዋት ኣነ ንስኹም ንጣዖታት ወይ ከዓ ብመንፈስ ጣዖታት ክንሰሓብ ዘይኮናስ ንመንፈስ ጣዖታት ከነፈርስ ተፀዊዕና ኢና ኣብ ግብሪ ሃዋርያት ምዕራፍ 17 ቁፅሪ 16 ክንርኢ ከለና ከንብባ እዚኣ እሞ ክንፅሊ ምእንቲ ክብርና ኣምላኽ ክንፅሊ ኢና ከዓ ብኡ ቢልና ማለት እዩ ግብሪ ሃዋርያት 17:16 ከምዚ ይብል ጳውሎስ ድማ ኣብ ኣቴና ክፅበዮ ከሎ እታ ከተማ ጣዖታት መሊኣ ምስ ረኣየ ብመንፈሱ ተቃፀለ ስለዚ ኣብ ቤት ጸሎቶም ምስ ኣይሁድ ምስቶም ፈራሕቲ ኣምላኽን ኩሉ መዓልቲ ድማ ኣብ ዕዳጋ ምስ ረኸቦም ይዛረቦም ነበረ ቀዳማይ ዝኾነ እንታይ ኮይኑ ጣዖታት መሊኣታ ምድሪ ምስ ረኣየ ብመንፈስ ጎይታ ተቃፀለ ብጎይታ ስም ስልጣን መንፈስና እግዚአብሔር ኣምላኽ ይቃፃፅሎ ነዚ ነገር እዚ ክንርእን ክንሰምዕን ብኡ ክንሰሓብ ዘይኮናሲ ብመንፈስ ጎይታ ተቃፂልና ፍጹም ፅልእ ክንፀልኦን ነቲ መንፈሳዊ ናቶም ተልእኮ ከነፍርሶን እግዚአብሔር ይደልየና ክብርና ኣምላኽ ይኹን እሞ ንሙስሎም እንታይ ገበረ ኣፍርሶም ቀዳማይ መልእኽቲ ዮሃንስ 3:8 መፅሓፍ ቅዱስ ዛረበና
ወዲ ኣምላኽ ዝተገለጸ ግብርታት ናይ ዲያብሎስ ከፍርሶ ግብርታት ጣዖት ግብርታት ናይዚኣቶም እንተኸገብር ተጋሂዱ ከፍርሶ ይተጋሂዱ ክብርና ኣምላኽ ስለዚ ንሕና ደቂ ኣምላኽ ኢና ደቂ ክርስቶስ ኢና ንጣዖት ዘበለ ንጣዖት ዝተገብረ ዘበለን ከነፍርስ እግዚአብሔር ይደልየና ተልእኾና ከነፍርስ እምበር ከነሓብር ኣይኮነን ስለዚ ከነፍርስ ክብርና ኣምላኽ ዓስብለና ኣነ ንዓይ ንዓኹምን ዓስብለና ዓስብና ከም ብበልኩም የሞሞ ጎይታ ይኽበር ሽዑ ናይ መጨረሻ በኣ ክንጽልይ ኢና ዓስብና ቀዳማይ ቆሮንጦስ ክንርኢና ምዕራፍ 2 ቁጽር 9 ክብሪ ንጎይታ ቀዳማይ ቆሮንጦስ ምዕራፍ 2 ቁጽር 9 ብስም ጎይታናን መድኃኒናን ኢየሱስ ክርስቶስ ከም ዝብል ግናኸ ከምቲ ጽሑፍ እቲ ዓይኒ ዘይረኣየቶ እዝኒ ከዓ ዘይሰምዐቶ ኣብ ልቢ ሰብ ድማ ዘይተሓስበ ኣምላኽ ነቶም ዘፍቅሮም ኣዳሊሎም ኣሎ ክብርና ኣምላኽ ተዳሊልና ኣሎ ዓይኒ ዘይረኣየቶ ኣብ እዝኒ ዘይተሓስበ ኣብ ልቢ ሰብ ዘይተሓስበ ኣብ እዝኒ ሰብ ዘይተሰምዐ እግዚአብሔር ኣምላኽ በእምሮ ሰብ ዘይትግመት ዘይትብጻሕ ንዓይ ንዓኹምን ኣምላኽ ኣዳሊልና ኣሎ ክቡር ነገር ኣዳሊልና ኣሎ ብሉጽ ነገር ኣዳሊልና ኣሎ ኣብዚ ምድሪ ዝኸለናኸ ጻድቕ ተሓዲጉ ዘርኡ እንጀራ ክልመን ኣይረኣኹን ኮቶ ኣይሰማዕኹን ጽሑፍ እዩ ኣነ እውን ምስክር ክብርና ኣምላኽ ይኹን ኣምላኽ ኣይሓድግን ኣምላኽ ኣይጥንጥንን ኣብዛ ምድሪ እዚኣ ከለና ኣይጥንጥንን ኣምላኽ ኣይሓድግን ጎደለኻ እንዳመለአ ዘለካ እንዳባዝሐ እግዚአብሔር ይንብር እምበር ኣይሓድግን ነቲ ልዑል ኣምላኽ ምሕዳግ ግን ካባና የርሕቆ ክብርና ኣምላኽ ስለዚ ኣምላኽ ኢልና ምስ ኣምላኽ ወጊና ዓስብና ካብ ኣምላኽ እንዳ ሓሰብና ኣምላኽ ናይ ማንም ዓስቢ ከም ዘይበልዕ እንዳተረዳእና ከምቲ ዕብራውያን 6 ዝብል እቲ ናብ ኣምላኽ ክመጽእ ዝደልስ ኣምላኽ ከም ዘሎን ነቶም ናብኡ ዝመጹ ዓስቢ ከም ዝህብ ኣጸቢቑ ክፈልጥ ይግባእ እዩ ዝበሎ እግዚአብሔር መስገን ኣምላኽ ኢልካ ክርስቶስ ኢልካ ዓስብኻ ኾንቶ ከም ዘይከውን ኣጸቢቕና ፈሊጥና ጽባሕ ካብ ክርስቶስ ኣኽሊል ህይወት ኣኽሊል ዓወት ክንቅበል ምዃንና ብዓይኒ ሰብ ዘይተረአየት ብእዝኒ ሰብ ዘይተሰምዐት ብልብስ ማንኛው ኣብዚ ምድሪ ዝኻብ ዘሎ ክኢላ ዝበሃል ሰኣላ ይኹን ቀራፃ ይኹን ዘይገበራ ዘይበጻሓ ኣምላኽ ንዓይ ንዓኹም ነቶም ንኣምላኽ ዘፍቅሩ ኣዳሊሎም ኣሎ ክንወርሳ ኢና እግዚአብሔር መስገን ሓንቲ ነገር ግን ክንገብር መንገድና ከም ቃሉን ከም ተስተላእኽናዮ ንኹን ኣምላኽ ዘይለኣኸካ ምግባር ኣምላኽ ዝበለካ ኣብ ግዚኡ ዘይምግባር ኣምላኽ ዝበለካ ገዲፍካ በብዝመጸካን በብመንገድኻን ምኻድ ግን ሳዕቤኑ ዓብይ ውድቀት እዩ ንዓኻ ንህዝብኻ ሓሊፉ ንሃገርካ ዓብይ ውድቀት እዩ ካብዚ እግዚአብሔር ይሰውረና ስለዚ ኣምላኽ ንዓይ ንዓኹምን ብኢድ ሰብ ዘይተሰርሐት ሓዳሽ ከተማ ኣምላኽ ኣዳሊልና ኣሎ ንዓኣ ክንኣትዋ ኢና ኣብዛ ምድሪ እዚኣ ከለና ከዓ እግዚአብሔር ጓሳይና እዩ ዝጎድለና የብሉን ኣብ ልሙዕ ሻኻ የውዕለና ናብ ንዓርፈሉ ማይ ከዓ ይመርሐና እሱ ንነፍስና ይህዳኣ ስለ ስሙ ኢሉ ካብ መንገዲ ጽድቂ ከመርሐና እዩ ክብርና ኣምላኽ እግዚአብሔር ዓብይ እዩ ስለ ዝሰማዕኹም ንእግዚአብሔር ባረኩም ክንጽልይ ኢና ሃሌሉያ ኣቦና ነመስግነካ ተኹሉ ኸኣሊ ሃሌሉያ ስለዚ ሰዓት እዚ ከዓ ክብርና ዓኻ ስለዚ ቃል እዚ ከዓ ክብርና ዓኻ መንገድና ከነቐንዕ ጎደናና ክንፍትሽ ህይወትና ክንርኢ እግዚአብሔር እዚ ቃል እዚ ድማ ስለ ዝለኣኽካልና ጎይታይ ስለ ቃልካ ክብርና ዓኻ ይኹን ንእግዚአብሔር ስለ ቃሉ ብቃሉ የመስግኖ ተባሂሉ ቃልካ ከም ተጻሕፈ ስለ ቃልካ እግዚአብሔር ክብርና ዓኻ ይኹን ምስጋና ይኹነልካ ጎይታይን ኣምላኸይ በዚ ሰዓት እዚ ነዚ ቃል እዚ ክንካፈል ነዚ ቃል እዚ እግዚአብሔር ኣቦየ ክንሰምዕ እዚ ቃል እዚ እግዚአብሔር ኣቦ ኣባና ክበጽሕ ሎሚ ፈቲኻ ኢኻ ሞ ጎይታ ክብሪ ንሽምካ ይኹን እዚ ቃል እዚ እግዚአብሔር ኣምላኽ ኣብ ዝኣተዎ ዘበለ ክፍውስ ከጥዒ እግዚአብሔር ኣምላኽ ክፈሊ ሎሚ ብእምነት ኣነ ባሪኻ ጽልያ ኣለኹ ሰማያዊ ኣምላኽ እግዚአብሔር በዚ ሰዓት እዚ ምስ ዝሰምዑኒ ዘበሉ ኣሕዋተይን ቅዱሳንን ኩሎም ኮይነ ብስም ጎይታይን ኣምላኸይን ይጽልይ ኣለኹ እግዚአብሔር ናይ ዘላለም ኣምላኽ ስጉምትታትና ኣባኻ ክጸንዓ መንገድና ብኣኻ ክጸንዕ እግዚአብሔር እንገብሮን
እግዚአብሔር እናአቶን እንወጾን ንዓኻ ከነቀድም ልብና ንዓኻ ከነግዝእ ድሌትናን ጽማዕትናን ንስኻ ጥራይ ክትከውን ብወድኻ ኢየሱስ ክርስቶስ ስም ክትረድአናን ክትድግፈናን ንጽልይ ኣሎና እግዚአብሔር ናይ ዘላለም ኣምላኽ ንመንገድና ንጻውዒትና ንጉዕዘና እግዚአብሔር ኣምላኽ ብንሪኦ ብንሰምዖ ብስስዐ ብዛናይ ዛ ምድሪ እዚኣ እግዚአብሔር ጥቕሚ ከይሰሓብ ልብና ከይሰሓብ እግዚአብሔር መንገድና ከይንስሕብ وأملاخ لومي بشم ودخ يسوع كرسس محرتك أبانا خعزز نتصل علنا أبانا خبزح قويتين أملاخين نتصل لنا قويتها نقول لنا حزب كريستيان እግዚአብሔር أملاخ ቃልካን የማን ጸጋም ከይነግልስ በቃልካን መራህ በቃልካን ከይድ ቃልካን እግረይ መብራቲ ንመንገደካ ብርሃን የተባልከም ተጻሕፈ በዋጓጓ ዘይኮነ በግምት ዘይኮነ ብንሪዮን ሰምዕ ዘይኮነ በተሐቀኛ ቃልካ ህይወትና ከንመርሓ ወአምላኽ ሰማይ ንብዙሓት ከዓ ብርሃን ክንከውን ክትረዳአና ንጽልያለና አቦ በዛ ሰዓት እዚያ ጽልያለሁ ብምኽንያት ገንዘብ ብምኽንያት ሽም ብምኽንያት ዝተፋላለየ ነገር ተጠሊፎም እግዚአብሔር ኣብዚ ነገር እዚ እግዚአብሔር ኣምላኽ ህይወቶም ንዝተዘፍቀድ እግዚአብሔር አገልገልቲ ይኾኑ እግዚአብሔር ካልእ ብሽም ወድኻ ኢየሱስ መውፅእ ትገብር ጽልለኹ መውፅእ ትገብረሎም ጽልለኹ ምድሓን ክትገብረሎም ጽልለኹ ወአምላኽ ሰማይ ምሕረትካ ኣብ ልዕሊኦም ክዓዝዝ ጽልለኹ ፈውስን ምንጋፍን ክኾነሎም ጎይታይን ኣምላኸይ ብእምነት ብስም ጎይታ ኢየሱስ እጽልለኹ ወአምላኽ ንዓይን ቤት ኣምላኽን ንኩሎም ህዝብ ኣምላኽን አገልገልቲ ኣምላኽን ጎይታይን ኣምላኸይ ነቲ ዝተባሃለልና ክዱ ንብዘሎ ፍጥረት ቃል ኣምላኽ ንገሩ ቃል ሓቂ እንዳነገርኩም ደቂ መዛሙርተይ ግበርዎም ንዝበልካና ጎይታ ነዚ ቃል እዚ ከይንስሕብ ካብዝን የማን ንጸጋም ከይነግልስ ጎይታይን ኣምላኸይ ኣብ ቃልካ ክትተኽለና ኣብ መንፈስካ ክትሕዘና ኣብ ምኽርኻ ክትኣስረና ሎሚ ብእምነት ብስም ጎይታ ኢየሱስ ንልምነካ ኣሎና ልዑል ኣምላኽና እግዚአብሔር أنت ጸሎት ትሰምዕ ስጋ ሁሉ ናባኻ ይምህለል ተባሂልከም ተጻሕፈ ወጎይታይ ናባኻ ንምህለል ኣሎና እግዚአብሔር ሰብ ብገዛእ ርእሱ ኣይስዕርን ይጽሕፍ ሰብ ርእሱ ይስዕርን ይጎይታ እቲ ድስዕር ንስኻ ዝመራሕካዮ ንስኻ ዝረዳእካዮ ኢኻ እሞ ንዓኻ ንውከለካ ኣለና ጎይታ ንዓኻ ንድገፈካ ኣለና እግዚአብሔር ብሽም ኢየሱስ በታ ቅንዕቲ መንገዲ ክትመርሐና ዝጠቅም ዝምህረካ ብቕኑዕ ጎደና ዝመርሐካ ኣነ እግዚአብሔር ኣምላኽ ካይድበልካ ኣምላኽ ምርሐና ጎይታ ብቕኑዕ ጎደናን መንገድን ብሽም ኢየሱስ ክርስቶስ ንዘለዓለም ክትመርሐና ንዓኻ ንድገፈካ ኣሎና ዘላለም ኣምላኽ እግዚአብሔር ኣቦ ንጽልይ ኣሎና ጣዖታት ግን ምንም ኣይኮኑን ጣዖታት ግን ግዛዕ ኣይኮኑን ጣዖታት ግን ብኢሰብ ዝተሰርሑ ብሩርን ወርቅን እዮም እግዚአብሔር ኣምላኽ ናብኦም ዝውከሉኻ ከም ኣቶም የሚልካ ኣኻ بشم ጎይታ ኢየሱስ ክርስቶስ ናይ ጣዖታት መንፈስ ናይ ጣዖታት እግዚአብሔር ኣምላኸ ኣሰራርሓ ኩሉ ብሽምካ ብስም ኢየሱስ ክፈርስ ንጽልይ ኣሎና ንህዝብኻ ዘስሕት ዘበለ ንቤትካ ዘርክስ ዘበለ ንኣምላኽነትካ ዝጻባእ ዝጻረር ዘበለ ኩሉ ጣዖታዊ ጎደና ብሽምካ ብስም ኢየሱስ ናዝሬታዊ ካብ ህይወት ህዝብ ኣምላኽ ኩሉ ካብ ቤተ ክርስቲያን ካብ ህዝብ ክርስቲያናት ኩሉ بشم يسوس نازريتاو خصرق نصلي አሎና በኢየሱስ ናዝሬታዊ እግዚአብሔር አቦ ተሐጽቡ በመንፈስካ ተጠፈ ጸልይ አለኹ በክርስቶስ ኢየሱስ ያውን ቅዱስን ስም ስልጣን መንፈስ ጣዖት ክእለ ጸልይ አለኹ መንፈስ ጣዖት ክፈርስ ጸልይ አለኹ ኃይል ጸልማት ኃይል አጋንንቲ እግዚአብሔር አምላክ ተጽዕኖ ዝፈጠር ዘበለ ሁሉ ገንዘብ ዝብል ኣብ ዓለም ጎይታ ዝብል ዘሎ በዚ ዘበን እዚ በኃይል ሽምካ ስም ኢየሱስ ጎይታ ክፈርስ ጸልይ አለኹ أبو كمتي إيراب نعين ماي اتنافق وأملاخ لبنا نبخا ينافق تبالكم تتصحفة لب كل حزبنا نبخا نافقوتي خوني لتسألو سمعتنا السخاخون دليتنا السخاخون بحقنا السخاخون كبرتنا السخاخون نافقوتنا السخايخون لتسألو أبو إذا كل سلة قبر لنا خبرنا عخايخون أملاخينا أمنينا نعخا خبيرنا زح انت حالفنا كم مخرخان كم فقد كان انت لا تملالسنا زبنا بون دحدا تقليلو عين زي رأيته اب اذن سب زي تسمعه اب لب سب زي تحسبه እግዚአብሔር አምላኸ ክቡርን ቅዱስን ጽቡቅን ንዓና ዳሊ ኻልና ኣለኻ እዚ ድማ ሃሌሉያ ተዳሊልና ኣለኽና ኣትወኢናሞ ስሊኻ ኣነ መስግነካ ኣለና ስለቲ ንዓና ዘዳለኻዮ ኣኽሊላት
سلتنا أنا زدال خيو عصبتات سلتنا أنا تقبرو سهل محرة أبز مدر زخلنا خا سلتتي زلينا زبل كله اتهبنا إزابيرين مسكنك كلنا أملاخي إذ قال زي أبز سمع زبل خسلت أبز سمع زبل خبره أبز سمع زبل خقنع أبز سمع زبل خبارخ أبز سمع زبل مملاس كفتر دقيمة بالسماء سوستقلقو إذ كله سلز قبركات مسكن أبو نأقلقلتي راديون تيفن سلامنا دما اندقنا دوباتو مسفح اندقنا حيلو محدث اندقنا مقلات أتوسكم اندقنا اكسابي ربي نسقم زعيو عيتغا حبو من وسكم من إلا تسألقو زغلو سلت قبرة مسكن كبري أب سماي أم مدر نبين خايخون بأب بول بمنفس قدس حدا أملخ نسألي آمين اكسابي يباركم نبارختكم ولدي مرقم حديقنا سلدقنا نبصلت نملس حوارا باولوس ابتي اموداتا زمن كفو زمن كم زمتسا تنكرنا له سلازي نتا امونغونان امونغو دقنان تفطيلو زلو ناي عدمه غاق نخن ردኦም كيكالنا اذانان دقل بنان كفنا نخنسمعم انتي سلغزا رسنا مخلو نصلي بسنك اب كل كرنعات هيوت زغاطمو مصقطي وطري فرهي مشقرا كاب زيدليو حدغنيا وسانيتا تدحينم قرعون تعين رحق زعلمه هيوت نخمرحو نصلي كابتي قبل علي من اسيات تفنيو زلو منفس ناي رخصت عبدانن قبره سدماونتن كالن نخعقبو نتحقنيا مقد املاح كيرخبو بعرفتي نخملالسو نتي ابز عالم زيا زغزء زلو كفو منفس بنصورا لليوم كام مرببو حرا خوينم نتصبق بمدلاي هيوتهم اب تحت منفس قدسن قال املاخن نخغزو نصليلهم كاب تعبيتن تمكحتن ريحقهم نغزا رسوم تحت بمبال نغص عبيتي كفرون كخبرون نصليلهم دغاغيمنا نصليلهم